ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ሎሚ እውን ሓደ ካብቲ ዓበይቲ መደባትና ምውርራስ ተመክሮ ኢና ሒዝናልኩም መጺና ዘለና። ምስቲ ተወሳኺ ገድሊ ዝኾነ ባህርያዊ ጸገማት ደቂ ኣንስትዮ ክልተ ገድሊ ተቓሊሳ ዝሓለፈት ተጋዳሊት እያ። መግዛእቲ ዘምፅኦ ሰበብሲ ንዓኻ ኣዝዩ ጠቕሚ ነይርዎ እዩ። የብስለካ እዩ፣ የትርረካ እዩ። ሕጂ ተጋደልቲ ማለት ከምዚ ህይወት ማለት እዩ። በቃ ንዓና ሽዑ ግዜ ማለት እዩ። ሕጂ እዚኣተን ክርኢ ከለኹ ብጣዕሚ በቃ ካብ ሰማይነሽ ኣይፍለይን እዩ። ሕሉፍ ሓሊፋሲ፣ ዋላ መዓስ ተጋዲልካ ክመጽእ ክእል እቲ ሕቶ፣ ግን ቀዲመ እቲ ገድልስ ኣርያትኒ ጸኒሓ። እታ ሰማይነሽ ክሪንዳድ ማለት እያ፣ ሓያል ተጋዳሊት እያ። ብጣዕሚ ኣብቲ ካርንሽም ከባቢ ኣዝያ ተጋዲላ ዘጋደለት ተጋዳሊት እያ። ቀዳማይ ምርጫኹም ህድሞና ነባሪት ምግባር ምሳና ዘለኹም ክቡራት ተኸታተልትና፣ ዕላልና ገና ቀጻሊ እዩ ዘሎ። ኣቦይ ብጣዕሚ እዩ ጅግና እያ ጓለይ፣ በቃ ትጋደል ኢሉ። ኣደይ ግን ከም ስርዓት እያ ተንኮበት እያ ኣንጺፋ። ጓለይ ኣደይ ኣማረሽ ትበሃል። ኣደይ ኣማረሽ ንዓይስ ዓባይ ትኸውን እያ ሽዑ። ዓባይ ሰበይቲ እያ፣ ጻዕዳ እያ እዛ ጨጉራ፣ እሳ ጸላም ሰበይቲ እያ፣ ጻዕዳ እያ። ሙሉእ ዕጥቃ ዓጢቓ፣ ሳንጣ ተሰኪማ፣ ምሳና ኣብቲ ጉዕዞ ቀልጢፈ በቃ ዕጥቃ መንጢለ እያ ንዓ። ዕጥቂ ካብኒ ኢለ እያ ንዓ። ኣጽቢባ ዕጥቃ ንዓ ዓጢቓትኒ ንሳ። እታ ትደልይዋ ዝነበርኩም። ካብ ሰብ ናብ ተጋዳሊት ተቐየረ። ካብ ሰብ ናብ ተጋዳሊት። ተጋዳላይ ፍሉይ ፍጥረት እዩ። እወ፣ ብሓቂ። ሰብ ኮይኑስ ንሰብ ህይወቱ ክህብሲ ካብዚ ዝዓቢ ፍቕሪ ኣሎ? የለን። ግን እንታይ ሒዙ እዩ? ተጋዳላይስ እንታይ ኮይኑ እዩ ከምኡ ኮይኑ ነይሩ? ትሓስቦ ከለኻ ብጣዕሚ እዩ ከቢድ። ልክዕ ከም ኣይቪ ኣብ ሰራዊት ደይን ዝወሃብ ሮራ መንሳዕ ብጥይት ኣይኮነን ነይሩ፣ ብከቢድ ብረት እዩ ነይሩ። እቲ ቦታ ሓዊ ነዲዱ እዩ፣ ተቓጺሉ እዩ እቲ ቦታ። እዚኣ ኣብቲ ቦታ በጺሓ፣ ዋላ ሓደ ሰባት ዝንቀሳቐስ የለን። ናብታ ሓንቲ ጋንታ ምስ በጽሐት፣ ጓል ቀሺ፣ ጓል ቀሺ ኢሎም፣ ቀዳማይ ጋንታ ኢላቶም። ጓል ቀሺ፣ ጓል ቀሺ ተጸግዐ እንዳበሉ ከሎ ናብታ ሓንቲ ጋንታ ከይዳ። እዛ ደማሚረ ሩሐያ ዝብለኪ ናይ በይነይ ኣምሲለ ወትሩ ዝደርፈልኪ ክሳብ እዛ ሎሚ ኣይተረዳእክን ዋጋ የላፊኺ ናይ በይነይ ኣይኮንክን። ፍትሒ ግድላት ኣሎ። የለን፣ በቃ ከም እንታይ፣ ከም ተጋዳላይ ከም ኤርትራዊ ኩሉ ጋደል እኮ እዩ፣ ኩሉ ተኸስ እኮ እዩ። ኣነ ከም ናይ ኤርትራዊ በቃ ክገልጾ ኣይክእልን እየ በቃ። ሰብ ከለኻስ ንሰብ ሰብ ክትገብርሲ ካብ ሰብ ትወጽእ። ሃንደበታዊ ፈቲኸዮ ኣለኻ፣ ፍትወት። ፈቲኸዮ ኣለኻ ማለት እዩ እኮ። እታ ስምዒት ተሰሚዓ። ሃንደበታዊ ፍትወት እያ እዚኣ። ምስ በልኩስ ብውግእ እንዲ ተወጊኡ እንዲ ጥራይ እግሩ ገለ መሊኡ ካብ ሕክምና ስለ ዝሃደመ ኸዓ ጥራይ እግሩ እዩ ደሎ። ሕጂ ደንግጽ ኣቢልኒ። ሕጂ እቲ ምድንጋጽ ለካስ ምፍታው እዩ። ቀጣን ዝበሃል ቦታ ተመርዒና፣ ኣብ ደብዓት ዝበሃል ቦታ ኸዓ ተሓጺና። ንወለዶታት ድወራረስ ስራሕ ዘበርከተትልና ገዲም ስነ ጥበበኛ ተጋዳሊት በላይነሽ ጎይትኦም እያ። ብዓቢ ነገር እምበር። ቤሉ ምስ ጽቡቕ ጸጉራ። ግዜ ንእስነታ ዘዘኻኽር ግዜ ስእሊ። ብሰውራ ናይ ኤርትራ ብፍሉይ ትዝክርዮ፣ ከምዚ ጦብላሕታ ገዲፍለይ ትብልዮ ነገር እንድሕር ደኣ ሃልዩ ክተዕልለና። ከም ፍሉይ ዝስምዓንን ዝዝክረን ግን ኣብ መስዋእቲ እየን ማለት እዩ። ኣብ መስዋእቲ ብጾትካ ማለት እዩ። ሕጂ ወዲ ማርዮ ዝበሃል ነይሩ፣ ኦፕሬተር እዩ ናይ ሓይልና። ጓል እዩ ዝመስል፣ ክጽበ መዓት እዩ፣ ጨጉሩን ገለ መሊኡን። እግሩ ኸዓ 38 እያ። ሕጂ ከብዱ ዝተሃርመ ተጋዳላይሲ ኣብዚኻ ምልክት ትገብረሉ፣ ፕላስተር ኢኻ ትገብረሉ። ዝኾነ ተጋዳላይ ዝፈልጣ ፕላስተር እንድሕር ተገይርዎ ማይ ኣይሰትን እዩ ማለት እዩ። ናብ ሞት ድኸይድ ሰብ ኣእምሮኡ ዝሰሓተ ጥራሕ እዩ። ሓቀይ? ነብሱ ደጥፍእ ማለት እየ። ነብሱ ደጥፍእ ኣእምሮኡ ዝሰሓተ ጥራሕ እዩ። ምሽ ነብሱ ባዕሉ የጥፍኣ ወይ ይሕነቕ ወይ ላምባ ኣፍሲሱ የንድድ፣ ገለ ገብር ገለ ወይ ኣብ ቀላይ ኣቱ ገለ። እዚ ኣእምሮኡ ዝሰሓተ እዩ። ተጋዳላይ ግን ምስ ኣእምሮኡ ከሎስ ነቲ ምስኡ ዘሎ ኣትሪፉስ ንሱ በቃ ንሞት ይቕድሙኻ። ሕጒስዎ ደቀምሓረ እየ ዓዶም፣ ደቀምሓረ ከይደ ኣዲኣ ረኺበያ። ሕጂ ንሓለፈት ስድራ ክርኢ ምስ ከድኩ፣ ካልእ ናይ እንዳ 61 ከኣ ሓፍታ ሓየት ትበሃል ካብኡ ስውእቲ ከኣ ኣብኡ ኣብቲ ስእሊ ጸኒሓትኒ ማለት እዩ። እታ ሰበይቲ ሕጂ ክልቲአን ደቀይ ኣይተሰውኣን ንዓኺ እንድሕር ረኺበ ኢለ ተሓጒሰን ስድራ ምስ ረኸብኩ ሩፍታ ተሰሚዕኒ። ነቶም ነዚ ታሪኽ እዚ ሰሪሖም ነዚ ህያብ እዚ ኣበርኪቶምልና ዝሓለፉ ሰማእታትና ኸኣ ክብርን ምስጋናን ይኹኖም። ናታ ክኸውን ጎይታ ሓሪኒ ስቤን ዓቕሙ ክብል ዝዓቕኒ ኧረ ብደሚኡ ዋሕስ ፍቕርና ሰብ ዓቕሚ ይብሉን ክፈላልየና።